ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብዚ ግዜ እዚ ናይ ወርልድ ቱር ክለባት ዘለወን ተቐዳደምቲ ኣብ ሕቑፈን ጠርኒፈን ናይ ዝቕጽል ዓመት ውድድረን ንምጅማር ተቐዳደምተን ናብ ካምፕ ጸዊዐን ድሮ ልምምዳተን ጀሚረን ይርከባ። ኣብ ዝሓለፈ ዓመት ኣብ ጂሮ ዲ ኢታልያን ቮልታ ስጳኛን ዓቢ ብቕዓት ዘንጸባረቐን ኣብ ራብዓይ መድረኽ ናይ ጂሮ ዲ ኢታልያ ሓያል ተቓላሳይ ተባሂሉ ዝተሸለመ ኤርትራዊ ፕሮፌሽናል ተቐዳዳማይ ክለብ ሊድል ትሬክ ኣማኑኤል ገብረእግዚኣብሄርን ምስ EF ኤዱኬሽን ኢዚ ፖስት ተሰሊፉ ንደቂ ክለቡ ንምዕዋት ዓቢ ስራሕ ኣብ ምብርካት ዘሕለፎ ቻምፒዮን ኤርትራ 2022 መርሃዊ ቅዱስን ኣብ 2024 ኣብ ምንታይ ከም ዝወደቑ ዛጊድ ዝተሓበረ የለን። እዞም ክልተ ኣብ ደረጃ ወርልድ ቱር ተሰሊፎም ዝወዳደሩ ተቐዳደምቲ ምስ ዝነበርወን ክለባት ሊድል ትሬክን EF ኤዱኬሽን ኢዚ ፖስትን ዝነበሮም ውዕል ኮንትራት ኣብ ምዝዛም ናይዚ ዓመተ ስፖርት ዘብቅዕ ብምዃኑ ቀጻልነቶም ናይዞም ተቐዳደምቲ ኣብ ወርልድ ቱር እንታይ ከም ዝኸውን ክሳብ ሕጂ ካብ ውልቆም ይኹን ካብ ካልኦት ብቐረባ ንውዕላት ተቐዳደምቲ ዝሕብራ መርበባት ፕሮ ሳይክሊንግ UCI ዝተሓበረ የለን። ኣብዚ ሰዓት ብዙሓት ኣፍሪቃውያን ተቐዳደምቲ ምስ ክለባት ዝነበሩን ጋንታ ዘይነበሮምን ግን ከኣ ኣብ ዝሓለፈ ዓመት ብሉጽ ብቕዓት ዘንጸባረቑ ተቐዳደምቲ ጋንታ ንምርካብ ተሸጊሮም ከም ዘለዉ ይሕበር። ከም ኣካል እቲ ምስ ሃገራውያን ፈደረሽናት ብምውሃድ ዝካየድ መደብ ምሕያል ደቂ ኣንስትዮ ሃገራዊ ኮሚቴ ኦሎምፒክ ኤርትራ ሽዱሽተ ኣትለታት ናብቲ ኣብ ኬንያ ዝርከብ ማእከል መሰልጠኒ ኣትሌቲክስ ኪፕቾግ ሰዲዱ። ኣትለታት ፊዮሪ ገብረሂወት፣ ስኒት ሳምሶምን ማርያ ዓሊ፣ ኣርያም ሓድሽ፣ ኣልማዝ ክፍሎም፣ ዲያና ሽሻይ ብኣሰልጣኒት ሸዊት ተኽለገብርኤል ተማእኪለን 8 ታሕሳስ ንክልተ ወርሒ ናብቲ መሰልጠኒ ማእከል ኣምሪሐን ኣለዋ። እዚ ከምዚ ኢሉ እንከሎ፣ ኤርትራዊ ኣትለት ብርሃነ ጸጋይ ሰንበት 10 ታሕሳስ ኣብ ሜክሲኮ ኣብ ዝተኻየደ ማራቶን ፓውራድ ሞንተይ ቀዳማይ ኮይኑ ተዓዊቱ። ግጥማት ፕሪምየር ሊግ እንግሊዝ ሰንበት 10 ታሕሳስ ብኣርባዕተ ግጥማት ቀጺሎም ተኻይዶም። 10 ነጥቢ ምስ ተነከየላ ምስ ደገፍታ ሓድነት ፈጢራ ብሉጽ ቁመና ሃኒጻ ዘላ ኤቨርተን ኣንጻርታ ኣብ ማእከላይ ሰሙን ብማንቸስተር ዩናይትድ ዝተረትዐት ቸልሲ ኣብ ጉዲሰን ፓርክ ዓዲማ ተጻዊታ። ብማንቸስተር ዩናይትድ ብየማን ቁመና ዝተረትዐት ቸልሲ ኣብዚ ግጥም ብምዕዋት ናብ ጎደና ዓወት ክትምለስ እዩ ትጽቢት ደገፍታ ኮይኑ ቀሪቡ። ጸወታ ጌና 27 ደቂቕ ጥራይ ምስ ተላዕሎ ኣብ ዝሓለፈ እዋን ብተደጋጋሚ ማህረምቲ ክሳቐ ዝጸንሐ ሓለቓ ጋንታ ቸልሲ ሪስ ጄምስ ኣብዚ ግጥም እውን ተሃሪሙ ብኮልዊል ተተኪኡ ወጺኡ። ብወገን ክልቲኤን ክለባት ናብ ሸቶ ክቕየር ዘይከኣለ ፈተነታት ተኻይዱ እዩ። ቀዳማይ 45 ብዘይ ሸቶ ተዛዚሙ። ድሕሪ ዕረፍቲ ኣብ መበል 54 ደቂቕ ኣከፋፋሊ ኤቨርተን ዓብዱላሂ ዶኮረ ካብ ሓላው ልዳት ቸልሲ ሮበርት ሳንቸዝ ተተፊኣ ንዝተመልሰት ኩዕሶ ኣጸጊዑ ብምህራም ንኤቨርተን መሪሕነት ዝተሓዘት ፋልሜት ሸቶ ናይዚ ግጥም ኣብ ኩሉ ውድድራት ድማ ሻድሸይቲ ሸቶ ናይዚ ዓመት ኣመዝጊቡ። ተጻወቲ ቸልሲ መልሲ ከይሃቡ ጸወታ ናብ ተወሳኺ ደቂቕ ኣትዩ። ማዕረ እትገብሮም ሸቶ ኣብ ምህዳን ተጸሚዶም ኣብ ዝነበረሉ ግዜ ድማ ተቐይሩ ዝኣተወ ሉዊስ ዶቢ ንጸወታ ናብ ምዕራፉ ዝወሰደት ካልኣይቲ ሸቶ ወሲኹ። እቲ ግጥም ድማ ብዓወት ኤቨርተን 2-0 ተዛዚሙ። ኤቨርተን ድሕሪ 2021 ንፈለማ ግዜ ኣብ ሰለስተ ተኸታተልቲ ግጥማት ተዓዊታ። ኤቨርተን ኣብዚ ግጥም ብትሕቲ 50 ሚእታዊት ናይ ጸወታ ዕብላልያ ሻውዓይ ዓወት ፕሪምየር ሊግ እንግሊዝ ናይዚ ዓመት ኣመዝጊባ። እዚ ቁጽሪ እዚ ድማ ልዕሊ ዝኾነት ጋንታ ዝለዓለ ይገብራ። ቸልሲ ድሕሪ ታሕሳስ 2020 ኣብ ሓደ ናይ ውድድር ዓመት ኣብ ሰለስተ ተኸታተልቲ ካብ ሜዳ ወጻኢ ዘካየደቶም ግጥማት ንፈለማ ግዜ ተረቲዓ። ከም ኣሰልጣኒ በርንለይን ኤቨርተንን ኣንጻር ቸልሲ ኣካይድዎም ኣብ ጸንሐ 10 ግጥማት ዓወት ተሓሪሙ ጸንሐ ኣሰልጣኒ ኤቨርተን ሲያን ዳይች ድሕሪ ነሓሰ 2017 ንፈለማ ግዜ ኣብ ልዕሊ ቸልሲ ዓወት ኣመዝጊቡ። ኣብ ቅልውላው ውጽኢት ተሸሚማ ዝቐነየት ማንቸስተር ሲቲ ኣብ ማእከላይ ሰሙን ንኣርሰናል ጎርቢን ዝኾነታ ሉቶን ታውን ገጢማ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብ ግዜ ልምምድ ብዘጋጠሞ ናይ እግሪ ማህረምቲ ኣብዚ ግጥም ኣይተሰለፈን። ኣብ ተወሳኺ ደቂቕ ናይ ቅድሚ ዕረፍቲ ኣጥቃዓይ ሉቶን ኤሊጃ ኣደባዮ ብዝመዝገባ ሸቶ ሉቶን ንማንቸስተር ሲቲ 1-0 መሪሓ ንዕረፍቲ ኣትያ። ድሕሪ ዕረፍቲ ኣብ ልዕሊ መስመር ምክልኻል ሉቶን ታውን ተደጋጋሚ ጸቕጢ ዝፈጠረት ማንቸስተር ሲቲ ኣብ መበል 62 ደቂቕ በርናርዶ ሲልቫ ብዘቑጸረላ ሸቶ ናብ ጸወታ ተመሊሳ። ድሕሪ 3 ደቂቕ ሸቶ ሲልቫ ኣብ መበል 65 ደቂቕ ጃክ ግሪሊሽ መበል 50 ናይ ክለብ ሸቶ ዝጸንበለላ ካልኣይቲ ሸቶ ክለብ ወሲኹ። ብዘይካዚ ግሪሊሽ ዘመዝገባ ሸቶ መበል 25 ሸቶ ኣብ መድረኽ ፕሪምየር ሊግ እንግሊዝ እያ። ማንቸስተር ሲቲ ድማ ነቲ ግጥም ካብ ድሕሪት ተበጊሳ 2-1 ተዓዊታ። ኣብዛ ግጥም ኣጥቃዓይ ሉቶን ታውን ኤሊጃ ኣደባዮ ብሉጽ ተጻዋታይ ናይዛ ግጥም ተጸዊዑ። ማንቸስተር ሲቲ ኣብዚ ዓመተ ስፖርት ንኻልኣይ ግዜኣ ካብ ሜዳ ወጻኢ ኣቐዲማ ተመሪሓ ተዓዊታ ወጺኣ። ኣብ ወርሒ መስከረም ኣንጻር ዌስትሃም ካብ ድሕሪት ተበጊሳ 3 ብ1 ዝተዓወተቶ እቲ ቀዳማይ ዓወታ እዩ። ማንቸስተር ሲቲ ድሕሪ ጥቅምቲ 2019 ንፈለማ ግዜ ኣብ ሰለስተ ተኸታተልቲ ግጥማት ፕሪምየር ሊግ እንግሊዝ ተመሪሓ። ኣብ ዝተገልጸ ዓመት ማንቸስተር ሲቲ ንጽዋዕ ፕሪምየር ሊግ እንግሊዝ ክትዓትራ ዘይከኣለትሉ ዓመት ነይሩ። ንቐዳመይቲ ሸቶ ሉቶን ዘመዝገበ ኤሊጃ ኣደባዮ ብኣርባዕተ ሸቶ ብሉጽ ኣመዝጋቢ ሸቶ ሉቶን ታውን እዩ። እዚ ኣጥቃዓይ ኣብ ክልተ ተኸታተልቲ ናይ ሊግ ግጥማት ሸቶ ከመዝግብ ኣብ ታሪኹ ንመጀመርያ ግዜ እዩ። ኣብ ማእከላይ ሰሙን ኖቲንግሃም ፎረስት ዓዲማ ብገፊሕ 5-0 ተዓዊታ ዝነበረት ፉልሃም፣ ሎሚ እውን ንዌስትሃም ኣብ ክራቮን ኮቴጅ ጸዊዓ ብተመሳሳሊ ብገፊሕ 5-0 ተዓዊታ። ራውል ኺሚኔዝ፣ ዊልያን፣ ቶሲን ዊልሶንን ካርሎስ ቪኒሲየስን ንሓሙሽተ ሸቶ ፉልሃም ዘቑጸሩ ተጻወትቲ ነይሮም። ቅድሚ 3 ዓመታት ተጻዋታይ ዎልቭስ ኣብ ዝነበረሉ ግዜ፣ ኣብ ግጥም ኣንጻር ኣርሰናል ምስ ዴቪድ ሉዊዝ ድሕሪ ምግጫው ናይ ሽክና መጥቃዕቲ ዘጋጠሞ እሞ ካብ ቁመኑ ኣርሒቑ ዝጸንሐ ራውል ጂሚነዝ፣ ኣብዚ እዋን ናብ ብሉጽ ብቕዓቱ ተመሊሱ ብምህላዉ፣ ነቲ ኣሌክሳንደር ሚትሮቪች ሓዲግዎ ናብ ስዑድ ዓረብ ዝኸደ መስመር መጥቃዕቲ ፉልሃም ብዝግባእ ኣብ ምቕላስ ይርከብ ኣሎ። ፉልሃም ኣብ ኣርባዕተ ተኸታተልቲ ግጥማታ ብውሕዱ ሰለስተ ሸቶታት ከተመዝግብ ኣብ ታሪኻ ንሳልሳይ ግዜኣ እዩ። ፉልሃም ኣብ ሜዳ ኣብ ዘካየደቶም ሰለስተ ተኸታተልቲ ግጥማት ክትዕወት ድሕሪ ሚያዝያ 2011 ንመጀመርያ ግዜኣ ኮይኑ ተሰኒዱ። ከም ኣሰልጣኒ መበል 238 ግጥም ፕሪምየር ሊግ እንግሊዝ ዝተረትዐ ኣሰልጣኒ ዌስትሃም ዴቪድ ሞየስ ምስ ሃሪ ሬድናፕ ማዕረ ኣብ ዝበዝሐ ግጥማት ፕሪምየር ሊግ እንግሊዝ ዝተረትዐ ኣሰልጣኒ ኮይኑ። ዌስትሃም ኣብ ታሪኻ ኣብ ደርቢ ናይ ከተማ ለንደን ብገፊሕ 5-0 ክትሰዓር ንፈለማ ግዜኣ እዩ። ኣብ ዝሓለፉ ሓሙሽተ ግጥማታ ዓወት ዘይቀንዓ ቶተንሃም፣ ነቲ ኣብ ማእከላይ ሰሙን ብኤቨርተን ናይ 3-0 ስዕረት ኣጓኒፍዋ ዝነበረ ኒውካስል ዓዲማ፣ ብገፊሕ 4 ብ1 ዲኻ ናብ ጎደና ዓወት ተመሊሳ። ተኸላኻላይ ቶተንሃም ኡደይገ ኣብ መበል 26 ደቂቕ ብዘመዝገባ ሸቶ፣ ቶተንሃም ኣቐዲማ ዝግባእ ዝነበረ መሪሕነት ጨቢጣ። ብራዚላዊ ኣጥቃዓይ ቶተንሃም ሪቻርልሰን ኣብ መበል 38 ደቂቕ ካልኣይቲ ሸቶ ብምውሳኹ ቶተንሃም 2-0 መሪሓ ንዕረፍቲ ኣትያ። ድሕሪ ዕረፍቲ ቶተንሃም ኣብ መበል 60 ደቂቕ ብመንገዲ ሪቻርልሰን ሳልሰይቲ ሸቶ ወሲኻ። ኣብዛ ግጥም ክልተ ናይ ሸቶ ዕድላት ዝፈጠረ ሶን ሂንግሚን ኣብ መበል 85 ደቂቕ ራብዐይቲ ሸቶ ወሲኹ። ኣብ ተወሳኺ ደቂቕ ኣከፋፋሊ ኒውካስል ጆሊንግተን ንክለቡ ኒውካስል ካብ ባዶ ምስዓር ዘናገፈት ሸቶ ኣመዝጊቡ። እቲ ግጥም ድማ ብዓብላሊ ጸወታን ውጽኢትን ቶተንሃም 4 ብ1 ተዛዚሙ። 57% ሚዛን ጸወታ ዝነበራ ቶተንሃም 12 ዕላማ ዝሓለዋ 23 ፈተነ ከተካይድ እንከላ፣ ብፍጹም ተዳኺማ ዝቐረበት ኒውካስትል ድማ ሰለስተ ዕላማ ዝሓለዋ ትሽዓተ ፈተነታት ኣካይዳ። በዚ መሰረት ሊቨርፑል ብ37 ነጥቢ ንመድረኽ ፕሪምየር ሊግ እንግሊዝ ትመርሖ ኣላ። ኣርሰናል ብ36 ነጥቢ ናብ ካልኣይ ተርታ ወሪዳ ኣላ። ኣስቶን ቪላ ብ35 ነጥቢ ሳልሰይቲ፣ ማንቸስተር ሲቲ ብ33 ነጥቢ ራብዐይቲ፣ ቶተንሃም ብ30 ነጥቢ ሓሙሸይቲ፣ ማንቸስተር ዩናይትድ ብ27 ነጥቢ ሻድሻይ ተርታ ሒዛ ኣላ። ክለባት ሉቶን ታውን፣ በርንለይን ሸፊልድ ዩናይትድን ኣብ ናይ መወዳእታ ደረጃ ዝርከባ ክለባት እንግሊዝ እየን። ባርከ ዝኸበርኩም ተኸታተልቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።